أكلاتك سلامي لك مدينتي حدا حدا تجنبي سلامي لك مدينتي حدا حدا سلامي لك مدينتي حدا حدا هبت عايزني هبا هبا من كلتشان 17 عمت مرت كما قاصر جئز توديو كلتشان 18 تقبلنا لنا ابز حلفه كلتشان 17 عمت مرت كما قاصر جئز سنه سرعات مرعاهم زفصمو فلطات سبات كابتوم سنه سرعات مرعاهم زفصمو فلطات سبات حنتي ጋዜጠኛ መድህን ገብረስላሴ ጋዜጠኛ መድህን ገብረስላሴ ወናኒት ብራኸ ሾው ዝተባሃለ ዩቲዩብ ቻናል እያ ስለዚ እዛ ንፍዕትን ኣዝያም ንፍዕቲ ዝኾነት ጋዜጠኛ ስነ ስርዓት ምርዓኣ ከምዚ ኣብ ምስሊ እትሪእዎ ዘለኹም ፈፂማላ ማለት እዩ ጋዜጠኛ መድህን ገብረስላሴ ስለዚ ካብተን ኣብ ትግራይ ዘለዋ ንፉዓትን ጎበዛትን ደቂ ኣንስትዮ ጋዜጠኛታት ሓንቲ እያ ማለት እዩ እቲ ሳቶ ዳልዎ መደብ ብራኸ ሾው እውን ብዙሓት ዓበይቲ ጀነራላት ዓበይቲ ፖለቲከኛታት ዝተፈላለዩ ፖለቲከኛታት መራሕቲ ተፅዕኖ ፈጠርቲ ኤርትራውያንን ተጋሩን ኢንተርቪው ብምግባር እውን እትፍለጥ ጋዜጠኛ እያ ማለት እዩ ስለዚ እዛ ጋዜጠኛ እዚኣ እውን ከምዚ እትሪእዎ ዘለኹም ማለት እዩ ስነ ስርዓት ምርዓኣ ፈፂማላ ማለት እዩ ጋዜጠኛ መድህን ገብረስላሴ ስለዚ ሩሑስ ጋማ ፈረይትን ፀገይትን ኩኑ በዚ ኣጋጣሚ እዚ ክንብል ንደሊ ካሊእ ኣብዚ ዓመት እዚ ስነ ስርዓት ምርዓኡ ዝፈፀመ ፍሉጣት ወይ ድማ ፍሉጥ ሰብ ቲክቶከር ዓውቾ እዩ ወይ ድማ ቲክቶከር ዓወት ኪዳነ ማርያም ማለት እዩ ዓወት ኪዳነ ማርያም ቲክቶከር እዩ ካብቶም ኣብ ትግራይ ዘለዉ ፍሉጣት ቲክቶከራት ሓደ እዩ ልዕሊ 300,000 ፈሎወር ወይ ድማ ልዕሊ 300,000 ተኸተልቲ ኣለዎም ኣብ ቲክቶክ ማለት እዩ ብተወሳኺ እውን ኣብ ዩቱብ እውን ልዕሊ 100,000 ሳብስክራይበር ዘለዎ ቻናል ኣለዎ ማለት እዩ ብተወሳኺ እውን ብዙሓት ፕሮሞሽናት ዝሰርሕ ንፉዕ ዝኾነ እዩ ማለት እዩ ንብዙሓት እውን መርኣያ እዩ ካብ ቲክቶክ ብዙሕ ጥቕሚ ዝረኸበ ሰብ እዩ ኣብዚ ሕጂ ሰዓት ደሓን ዝበሃል ኣታዊ ካብ ዘለዎም መናእሰይ ተጋሩ እውን ሓደ እዩ ማለት እዩ ቲክቶከር ዓውቸ ብዝኾነ ግን ምስ ቲክቶከር ሳምሪ ከምዚ ኣብ ምስሊ እትሪእዎ ዘለኹም ማለት እዩ ቲክቶከር ዓውቾን ቲክቶከር ሳምሪን ስነ ስርዓት ምርዓኦም እውን ኣብ 2017 ዓመተ ምህረት እዮም ፈፂሞም ማለት እዩ ካልኦት ድማ ኣብ ዝሓለፈ 2017 ዓመተ ምህረት ስነ ስርዓት ምርዓኦም ካብ ዝፈፀሙ ፍሉጣት ሰባት ማለት እዩ ቲክቶከር ሚኪ ሓበሻዊ ምስ ሞዴል ሮዳስ ሚዛን እዚ ሚኪ ሓበሻዊ ዝተባሃለ መንእሰይ ኣብ ኣውስትራልያ ዝነብር ኮይኑ ኣብ ዝተፈላለዩ ናይ ቲክቶክ ስራሕቲ እውን ዝነጥፍ እዩ ብፍላይ ድማ ኣብ ስዕስዒት ኣዝዩ ዝነጥፍ መንእሰይ ማለት እዩ ብዝኾነ ግን ምስታ ሞዴል ሮዳስ ሚዛን ማለት እዩ ጓል ድምፃዊት ሚዛን ማለት እዩ ስነ ስርዓት መርዓኡ ኣብዚ ዓመት 2017 እዩ ፈፂሞም ብተወሳኺ እውን ስነ ስርዓት መርዓ ጥራሕ ዘይኮነስ ቆልዑ እውን ወሊዶም እዮም ማለት እዩ ስለዚ ኣብ 2017 ስነ ስርዓት መርዓኦም ካብ ዝፈፀሙ ፍሉጣት ሰባት ሚኪ ሓበሻዊ ከምኡ እውን ምስ ሮዳስ ጓል ሚዛን እያ ማለት እዩ እዛ ሮዳስ እትበሃል ሞዴል እያ ማለት እዩ ኣብ ዝተፈላለዩ ፊልሚ እትነጥፍ ዝተፈላለዩ ሞዴሊንግ ስራሕቲ እትሰርሕ ጓል ድምፃዊት ሚዛን እያ ማለት እዩ ሚዛን ፍሉጥ ደራፋይ ድምፃዊ ናይ ትግርኛ ደራፋይ እዩ ማለት እዩ ስለዚ ንዕኡ ጓሉ እያ ትኸውን ዘላ ማለት እዩ ኣብዚ 2017 ዓመት ድማ ስነ ስርዓት መርዓኦም ፈፂሞም ውላድ እውን ወሊዶም እዮም ማለት እዩ ካሊእ ኣብዚ ዝሓለፈ 2017 ዓመተ ምህረት ስነ ስርዓት መርዓኡ ካብ ዝፈፀሙ ፍሉጣት ሰባት እቲ ሓደ ድምፃዊ ሰረፀ ብርሃን እዩ ድምፃዊ ሰረፀ ብርሃን ድማ ከምዚ ኣብ ምስሊ እትሪእዎ ዘለኹም ማለት እዩ ስነ ስርዓት መርዓኡ ኣብ ከተማ ኣዲስ ኣበባ ብዝገርም መልክዑ ኣብ ሸራተን ኣዲስ ሆቴል ፈፂሞ ኣሎ ማለት እዩ ስለዚ ድምፃዊ ሰረፀ ብርሃን ካብቶም ናይ ትግርኛ ኣዝዮም ንፉዓትን ህቡባት ፍሉጣት ድምፃውያን ደረፍቲ ሓደ ኮይኑ ስነ ስርዓት መርዓኡ እውን 2017 ማለት እዩ ብዙሓት ኣርቲስታት ኣብ ዝተረኸብዎ ብጣዕሚ ፍልይ ብዝበለ መልክዑ ማለት እዩ ኣብ ከተማ ኣዲስ ኣበባ ኣብቲ ፍሉጥ ሆቴል ኣዝዩ ብጣዕሚ
ፍሉጥ ካብቶም ዝበሃሉ ሆቴላት ኣብ መበል ቀዳማይ ደረጃ ዝስራሕ ሸራተን አዲስ ሆቴል ስነ ስርዓት መርዓኡ ፈፂሙ ኣሎ ማለት እዩ። ሸራተን አዲስ ሆቴል ካብቶም ፍሉጣት ሆቴላት በአዲስ አበባ ዝርከቡ ሓደ እዩ ማለት እዩ። ናይ ሼክ አላሙዲን እዩ እውን ማለት እዩ እቲ ሆቴል ንሱ። ብዝኾነ ግን ስነ ስርዓት መርዓኡ ኣብ 2017 ካብ ዝፈፀሙ ፍሉጣት ሰባት ሓደ እዩ ድምፃዊ ሰረፀ ብርሃን። ኣብዚ 2017 ስነ ስርዓት መርዓኦም ካብ ዝፈፀሙ ካልኦት ፍሉጣት ሰባት ድማ ኮሜድያን ወይ ድማ ኮሜዲያዊት ናይ ገሪኤሙን ተኸታታሊ ድራማ እትሰርሕ ቤቲ ሃይላይ እትበሃል ድራማ እትሰርሕ ተዋሳኢት እያ ማለት እዩ። ኣብዚ 2017 ዓመተ ምህረት ማለት እዩ ስነ ስርዓታ ናይ መርዓ ስነ ስርዓት ፈፂማላ ማለት እዩ። ከምዚ እትሪእዎ ዘለኹም ማለት እዩ መስቲ እትሪእዎ ዘለኹም ወዲ ማለት እዩ ስነ ስርዓት መርዓ ፈፂማላ ማለት እዩ። ቤቲ ሃይላይ ኣብ ገሪኤሙን ካብቶም ደስ ዝብሉን ኣዝዮም ብዙሕ ተኸተልቲ ካብ ዘለዎም ናይ ትግርኛ ድራማ ሓደ እዩ ማለት እዩ። ገሪኤሙን ኩሉ ግዜ ሰንበት ኣብ ሰሙን ሓደ ግዜ ዝዳሎ መደብ እዩ። ኣብዚ መደብ እዚ ድማ ካብቶም መድመቂ እቲ ድራማ ንሱ ሓንቲ እያ ማለት እዩ። ቤቲ ሃይላይ ኣብዚ 2017 ስነ ስርዓት መርዓኣ ካብቶም ዝፈፀሙ ፍሉጣት ሰባት ሓንቲ እያ ማለት እዩ። ስለዚ ስነ ስርዓት መርዓኣ ብከምዚ ከምዚ ትሪእዎ ዘለኹም ፈፂማ ትርከብ። ኣካላትኪ ሰላሚነ መዲለኒ ሓደ ሓደ ተጨናቂ ሰላሚነ መዲለኒ ሓደ ሓደ ሰላሚነ መዲለኒ ሓደ ሓደ አበት فوقي هوا من نجسو عين سبع طيب وطعون يزحلو للذكرس حدا مسبلو أكلاتي سلامي ليك بجبلني حدا تجناخي سلامي ليك يكبر الناس يا زمن زمن شدادوية عبت روح السوداء عبت يكبرنا روح السوداء عبت يكبرنا سلام نحقرنا سلام نعجنا نتحمس يكبرنا سناي زمن يكبرنا سناي زمن شدادوية